ገለመለን እምንን ገለመለን ዝፍጋእ ዝነበርኩ ሰብ እየ ኣነ። ቆልዓ ኮንኩን ኣነ። ክንደይ ውትድርና፣ ክንደይ ሽግርን ክንደይ መከራን ዝረኣኹ ሰብ እየ ኣነ። ዳእማ ዘጽገበ እየ ኣነ። ኣከለ ጉዛይ ጣጣ መዓንዳ ኣነ። 44 ነጥቢ። ዝፈልጦ ጉዳይ የብለይን። ምሳኻ ዝመሳሰለሉ ምኽንያት የብለይን። ስብእነተይ፣ ጅግንነተይ ግን ኣነ ነጊረካ እየ። ከምኡ እየ ኣነ ወዲ ደማ ሓሊፈ እየ። ዝጋመን ከምዚ ዝጉምባሓሉ ምኽንያት የብለይ ኣነ። ሕጂ ከይደ ኣነ ንበዓል ዓወት። ሕጂ ታክሲ ገይረ ከይደ ኣነ። ሕጂ ክድውለሎም እየ ንበዓል ዓወት። ሕጂ ከይደ ኣነ ራእየኒ። ሕጂ ራእየኒ። ሊድስ ካባይ ናይ ፍርቂ ሰዓት እያ ሊድስ። ካብ ማንቸስተር ናይ ፍርቂ ሰዓት እያ። ሕጂ ኣለኹ ኣነ ራእየኒ። ምሴናይ ኣነ፣ ምሴናይ ኣነ ህግደፍ፣ ምሴናይ ህግደፍ ጋዓጋዕ ረሳሕ ድቓላ። ኣነ መዓልቲ ጸጊዐ ፈጣሪ እንተተባሃሉ። ኣነ መዓልቲ ብሓይሊ ደውልኩም ምጻልኩም ሓንቲ መዓልቲ ከደኩም ኣብ ማንቸስተር። ክነመዝግበካ ዶ? ምሳና ክትኣቱ ዲኻ? ኣይኣቱን እየ፣ ሶሪ ኢለኩም። ይቕሬታ ተሓዝለ ኢለኩም። ዝክርዋን እዮም ኣብ ማንቸስተር። ሓቲትኩም እዮም ንዓይ እንተተባሃሉ። ንዓይ ሓቲትኩም እዮም ጓል። ምስ ከድኩም ብዕምባባን ብገለመለን ብፍየርን ብገለመለን ኣዋልድኩም ኣወዳትኩም ተቐቢልኩምኒ እንዳልኩም ንዓይ። ተመዝገብ በል። 200 ክፈል። ከምዚ ግበር። ዝፈልጦ ጉዳይ የብለይን፣ ሶሪ ኢለ። ደዊለ ክነግረኩም እየ ደሓን። ተሰሊጥኒ ጽቡቕ ኣይፈለጠ፣ ዝኾነ ነገር ተሃልዩ ክነግረኩም እየ ኢለኩም ኣነ። መርኣን ሓንቲ መዓልቲ ተኣኪበ ምሳኡ። መጺእኻ ንገዛይ፣ ወዲእካ ኣለኻ። ምሳኻ ዝእከበሉ ምኽንያት የብለይን ኣነ። መተባብተይ ይኾንካ ንስኻ። ጸላኢ ኢኻ ንስኻ። ተረዲእካ? ሓወይ ኣብ ሊብያ እናተጨፍጨፈ ከሎ፣ ሓብተይ ኣብ ኣዲስ ኣበባ እናተገፍዐት ከላ፣ ኣብ በዓል ሱዳን እናተረገጸት ከላ፣ ክንደይ ሽግርን መከራን እናጠልዐት ከላ፣ ኣነ ምሳኻ ኣብዚ ክሳስዕ፣ ምሳኻ ክእከብ። ዕላማይ ንዓይ ከምዚ ገብረ ነይሩ። በዓል ዕላማ እየ፣ ነጊረካ፣ ዕላማ እዩ። ዕላማይ ከገይረ ኣነ። በቃ። ሶሪ ደቂ ኣከለ፣ ሶሪ ደቂ ሰራየ። ሰራየ ኣካለ ማለት እዩ። ኣነ ናትኩም እየ ነይረ ካብ ቀደም። ሎሚ ዘይኮንኩ ካብ ቀደም እየ ኣነ ነይረ ማለት እዩ። ጣጣ መዓንዱ ድልዱል ከመይ ዓብዪ ጉቦ ዓብዪ ሰብ ናይ መወዳእታ ተቃዋማይ ምዃኑ ዝርድኦም ዝፈልጦም ሰብ ነይሮም እዩ ማለት እዩ። ዘይሓዝኩምና ዘይተረዳእኩምና ግን ከምኡ እዩ በቃ ፊልሚ እዩ። ጣጣ መዓንዱ ፊልሚ ኣነ ካልእ ዝሰርሕ ኣነ ካልእ ነገር እየ ኣነ ግን ሓቂ እያ በቃ ከምዚ ኢለ ተዛሪበ ይፈልጥ ኣነ ከምዚ ኣነ ከምዚ ኢለኩም ፈልጥ ኣይፈልጥን። ኣነ ወዲ ኣከለ ኣነ ወዲ ሰራየ ወረደ ያው ወዲ ሰራየ ወዲ ኣከለ ጣጣ መዓንዱ ወዲእካ ኣለኻ። ምስካይ ዘራኸብ ጉዳይ የብልካ። ኔቨር ኤቨር ማለት እዩ። ኣነ ወዲ ደይ መዓረይ። በዓል ፊልሞን ጉተት ኣይሕተቶ። ከመይ ጣጣ መዓንዱ እንታይ እዩ ኢልካ ንገሮ። በዓል ዓወት ንገሮ። ከመይ ይበሎ። ሕጂ ራይን ሊድስ ከይደ ኣነ ምስ ኣሕዋተይ ጭቅ ክብል እየ። ጣጣ መዓንዱ ሕጂ ከደ ምስ ኣሕዋተይ ከደ። ሕጂ ታክሲ ገይራ ከይደ። ኦንላይን። ሕጂ ታክሲ ገይራ ከይደ። ኣብኡ ትረና ምስ በዓል ዓወት። ክቕንዮ ከማን ኣብኡ። ያ፣ ከምኡ እየ ኣነ። እቲ ሓቂ ሓቂ። ከማይ ሽግር ዘሕለፈ ኣብ ኤርትራ የለን። ከማይ ተረገጠ ኣብ ኤርትራ የለን። ከማይ ተገፍዐ ኣብ ኤርትራ የለን። ከማይ ውርደት ዘሕለፈ ብዘይ ትምህርቲ ንዓይ ብብረት ዝምህሩ ነበሩ። ኣብ ኤርትራ እዛ እንታይ ዳ ዋጋ ኣለካ? መን እዩ? ኢሳያስ ኣፈወርቂ ረዊእካ እዩ። ሰበይቲ ሰብኣይን ኮይኑ ንዓኻ ተፃዊትካ እዩ። ናይ ደሽ ኢትልካ እዩ። ርእሲ ዘይገበርና፣ ዘይጎርሓና ወይ ከ ዘይተረዳኣና መስለኩም። ብዕላማ ኢልና ናብ ሶሻል ሜድያ ክንጓዓዝ ነይርና ኩሉ ነገር ማለት እዩ። ገና ክትርውዩ ኢኹም። ደጋፋይ ዝበሃል ኣብዚ ቢሻላ ከምዚ ደጋፋይ ዝበሃል ነገር የለን። ታደኻ ከማይ ብባሕሪ ምሳና ዝመጣ ታደኻ ትድግፍ። ንመን ኢኻ ትድግፍ? ድቓላ ጋዕጋዕ ረሳሕ። ትድግፎ የብልካን። እንታይ ንመን ኢኻ ትድግፎ? ኣብ ደገ፣ እቶም ደገፍቲ ትበሃሉ ከ ኣብ ደገ ተወሊድኩም ዝዓበኹም ካብ ኤርትራ ዝወጻኹም እዮም። ኣብ ኣሜሪካ፣ ኣብ ካናዳ፣ ኣብ ካልእ ካልእ ትቕመጡ ዘለኹም። ከማና ሽግር ኣይረኣኹምን። ምስ ኣዴኹም ምስ ኣቦኹም ጽቡቕ ነገር ዘሕለፍኩም፣ ጽቡቕ ነገር ምምቸት ዝዓበኹም፣ ብሰላም ከኒ፣ ዝወጻኹም እዮም። ደቅኹምን ስድራኹምን ሓቂፍኩም ዝወጻኹም ሰባት እዮም። እስኹም ሲ ከምኡ ኢኹም። ሽግርን መከራን እንተደለኩም ኣይፈትዎን እዮም። ካብ ኣስመራ ውሽጢ ምስ ኣዴኹም እንጀራ በሊዖም፣ ንኣሜሪካ፣ ንካናዳ፣ ንኤውሮጳ ብነጋ ዝወጻኹም። ንሕና ባሕርን ሰሃራን ክንደይ፣ ኣብ ዓድና ክንደይ ግፍዕን ሽግርን መከራን ወሪድና ብባሕርን ብሰሃራን ዝመጻና ሰባት ኢና ንሕና። ኣብዚ ደገ ዘለኻ ከኒ ተረዲእካ ኩለኻ ብነጋ ዝወጻኻ ኢኻ። ተቃዋማይ መሪ ብባሕሪ ብሰሃራ ዝመጸ ደጋፊ ዝበሃል የለን። ብባሕሪ ብሰሃራ ብዝኾነ ነገር ዘሕለፈ ሰብ ያ ደጋፊ ዝበሃል ነገር የለን። የለን። እቲ ብነጋ ዝወጻኻ ደጋፊ ክትከውን ግድን ኢኻ። ሽግር ኣይረኣኻን፣ መከራ ኣይረኣኻን። ያ ክትበልካ ነጊረካ ኣይኮነ ኣነ። እዚ ቀሊል እዩ። ጣጣ መዓንዱ ራእሳ ምዃነ ግን ከርእየካ ኢለካ እየ። ሕዘኒ ሓንቲ መዓልቲ እብለካ ዘለኹ። ሓንቲ መዓልቲ እዚ ክትርእየኒ ኢኻ እብለካ ነይረ ኣነ። ኣነ ነጊረካ እየ። ዓዲ ኣቦይን ዓዲ ኣደይን ዝኽሕድ ሰብ ኣይኮንኩን ኣነ። ንገንዘብ ረብሓ ኢለ ዝቕይረሉ ምኽንያት የብለይን። ኣብ ዓዲ ሰብ ዘለኹ ሰብ እየ ኣነ። ኩሉ መሰለይ ዝሃበኒ፣ ግፍዓታተይ፣ ሽግረይ፣ መከራይ ካብ ዓደይ ዘውፅኣኒ ነጊረ ኸኒ ብግቡእ ከ ወረቐት ዝወሰድኩ ሰብ እየ ኣነ። ብግቡእ ግፍዐኛ ሰብ እየ ኣነ። ተገፊዐ። ኣቦይን ኣደይን ዋጋ ከፊሎም ክንደይ ረሃፅን ክንደይ ዋጋ ከፊሎም ሃገር ዘምፁለይ ኣብ ዓደይ ሰላም ሰላም ዝኸልኣኒ ንዓይ ኣብ ዓደይ ክቐስን ዘይገበረኒ ስርዓት እዚ ጨራው ጋዓጋዕ ደገፍቱ ንሱን እሱ እዩ ንዓይ ማለት እዩ። ኣነ ዝገበርኮ ብሃገር ኣቦይ ናደይ ዋጋ ኣምፂኦምለይ ኣብ ዓዲ ብሃገር ኣነ ኣብኡ ዝነበርኩ ኣብኡ ከኒ መስዋዕት ዝኸፈልኩ ኣነ ባዕለይ ዝፈልጦ። ነዚ ኩሉ ተረሲዑ ሓሊፈ ብባሕሪ ብሰሃራን ከኒ ከም ኣሕዋተይ ግፍዐኛታት ብድለኛታት ግፉዓት ንሶም ከ መፅኤ ማለት እዩ። ንሶም ከኒ ኣውሮፓ ኣትየ እነብር ኣለኹ ኣብዚ። ዝድግፈካ ንዓኻ የለን። ከም ደናስር ጥራሕ ኣብ ዓለም ክነጥፍኣኩም ኢና ሕጂ። ከም ደናስር ኣብ ዓለም ክጠፊና ኣብ ዝሓፀረ ግዜ ከኒ ዓድና ክንኣቱና ኣቦና ኣዴና ከኒ ክንርኢና ዓድና ከኒ ባዕልና ክንነብረላ ኢና። ህግደፍ ዝበሃል ኣይንፈልጦና። ህግደፍ ዝበሃል እንታይ? ኣበይ ፓርቲ ነይሩ? ካበይ ፓርቲ ይመፁ? እንታይ ፓርቲ ኣለኩም? ህግደፍ ዝበሃል ፓርቲ ኣይንፈልጦና ኢና። ቀዳማይ ነገር የለን። ወላ ፖለቲካ ገለመለ ተማሂርና ገለመለ ህግደፍ ዝበሃል ኣይነበረን። መዓስ መፅኡ? ናፅነት ቅድሚ ምምፃእ ገለመለ ትማል 2011 ህግደፍ ዝበሃል መፅኡ። ኣብ ግዜ ሰላም ኣብ ግዜ ናፅነት ኣቦና ኣዴና ኣሰዊና ዋጋ ከፊልና ትማሊ ኢኻ ህግደፍ ዝበሃል። ህግደፍ ዝበሃል እንታይ? ኣብ ደገ ኮንካ ገንዘብ ስለ ሰደድካ ብገንዘብ ስለ ዘበልካ ደቅኻን ኣሕዋትካን ስለ ዝኣከብካ እዚኣ ነትወርካ ኢና። ኣቦታትና ኣዴታትና ኣሕዋትና ከኒ ኣብ ዓዲ ይጭፍለዉ ኣብ ዓዲ ይርገፁ ዋጋ ዝኸፍሉ ዘለዉ ዝሞቱና ዘለዉ ኣደይ እያ ትበኪ ዘላ እምበሪ ኣዴኻ ኣይበኸትን። ብገንዘብ ኣይኮነን ኣደይ ትመፅእ፣ ብገንዘብ ኣይኮነን ሓወይ ዝመፅእ። እዚ ክንረብዓኩም ኢና። እዚኣ ትፈልጡ ኣለኩም። ነጊርናኩም ኢና። እዚ ዝበሃል የለን። ኣከለ ማንም ወዲ ኣከለ ተቃዋማይ ምዃንካ ኣነ ፈልጥ እየ። ኣሕፍርካኒ ሰብኣይ ኢኻ። ወዲ ኣከለ ኩለኻ ማለት ጅግና ኢኻ። ሰራየ ከኒ ኩላኻ ማለት እዚ ሕዝኩሞ ዘለኹም ፍትሒ ለውጢ ሰላም ከኒ ከመይ ነምፆ ናባይ ግደፍዎ። ኣነ ባዕለይ ክመርሓኩም እየ። ባዕለይ ኣነ ሓሳብ ክህበኩም እየ። ምስ ግዜ ባዕልና ኣምፂና ኣብ ዓድና ካብ ዘለና ከይድና ኣብ ዓድና ብሰላም ነብር። ኣብ ዓድና ዘለዉ ከኒ ስደት ጠጠው ክብል ከም ዘለዎ ከመይ ጌርና ንገብሮ፣ እቲ ዘሎ ስርዓት ከኒ ክእለ ዘይኮነ ክመውት ከም ዘለዎ ክንሰርሕ ኢና፣ ክንፈጥር ኢና። ናባይ ግደፍዎ። ኣነ ኣለኹ ተተማ ዓዲ ባዕለይ እብለኩም ኣለኹ። እንጉጥሎም ኢና ንኩሎም ከኒ ትሕቴና እምበሪ ልዕሌና ክንሰርሖም ኣይንኽእልን ኢና። እንቆብሮም ኢና። በቃ ኣይከለ ያ ኣይከለ ኩለኻ ክትከትት ኣለካ። ኩለኻ ማለት ከም ቀደምካ ማለት እዩ። ከም ቀደምካ ተረዲእካ ማለት ኣከለ ማለት ሰራየ ማለት ሓደ ኣካል እዩ። ሓደ እዮም። ዘፈላል ነገር የብሎም። ኩሉ ድፋዓትና እዮም። ድፋዕ ዘሎ ብሙሉ ኩነታት ዘለዎ ኩሉ ኣብ በረኻ ዝነብር ኩሉ ኣብ ሕማቕ በረኻ ዝነብር ሕማቕ ሽግር መከራ ዝሓልፍ ሓንቲ መዓልቲ ማኪና ተሰቒሉ ዘይፈልጥ ኣከለን ሰራይን ጥራሕ እዮም። ነዚ ኸኒ ከመይ ጌርና ሒና ነካይዶ፣ ከመይ ጌርና ንሰርሓሉ፣ ከመይ ጌርና ኸኒ ኣብ መስመር ነምፆ። ኣብ ዓዲ ዘረባና ክኣቱ እዩ። ዘረባ ተጣማዓኒ ተዛረባ ኣብ ዓዱ ክኣቱ እዩ። ክነምፆ ኢና ኸኒ የለን። ልክዕ ኣከለ ትኹን ሰራይ ትኹን ኣስመራ ክትቅይር ኣለዋ። ሓደ ዋጋ ክንከፍለ ሓደ ክንኮኖና ኣከለን ሰራየን ልክዕ ኣስመራ ክትቅየር ኣለዋ። ፅርግያ ኹን መገዲ ኹን ኩሉ ከተማ ክቅየር ኣለዎ። ስደት ዝበሃል ጠጠው ክብል ኣለዎ። ኩሉ ነገር ክቋረጥ ኣለዎ። ጉዳይና ኣይኮነን። ኣነ ዋጋ ከፊልና ኢና ሒና ዋጋ ኣቦታትና ዋጋ ኣዴታትና ዝሓስር ነገር ኣይኮነን። ብባዕሉ ዋጋ ዝኸፈል ኣሎ። ንስኹም ተጥዕም ደቆም ምስ ተባሃልኩም እናበላዕኹም ክትጉምጠሉ ኢኹም። ሓማሴን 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 ኣስመራ ዓቢኻ ተጥዕሙ። ቅጥራን ዘለዎ ዓዲ ዓቢኻ ልቺ ረኣይዎ ገለ መለ ከምዚ ዓፋፍ ደላዕ ረኣይዎ። እዚ ልቺ መሕለፍ መገዲ ልቺ ናትካ ኣቃፂና ኣብ ሰራይ ኣከለ ጉዛይ ዓብዪ ልቺ ክንሰርሕ ኢና። ተረዲእካ? ፅርግያ ናትካ ረዳእካ ሓዊ ቃፂልና ዓብዪ ፅርግያ ሰራይ ኣብ ሓማሴን ክንሰርሕ ኢና ባዕልና። ክትሪኦ ትመፅእ ኢኻ ናባና ተነምፃእካ ናብ መስመር ኣታ ሕዘካ ነጊረካ ብረ ያ ነጊርናካ ኢና። እዚ ዝበሃል ነገር የለን። ሕና ተቃዋማይ ኣነ ባይዘወይ ኣነ ተቃዋማይ እየ። ዱዱ ተቃዋማይ ተጠማዓኒ ኣነ ዱዱ ተቃዋማይ ኣነ ካብ ቀደም ማንም ሰብ ኣይፈለጥኩም ኣተረዳእኩም ነይሩ መሪ ኩሉ ሰብ መብዛሕትኡ ይፈልጥ ነይሩ። ኣነ መብዛሕትኡ መንደላይ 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 ዕላማይ መንደላይ እንታይ ኣቦይ ኮነ ወዲ ሓወቦይ ኮነ ወዲ ከይኮነ መንደላይ ዝፈልጦ ጉዳይ የብለይ። ኣነ ወዲ ደይ ማዕረ ኣቦይ መንደላይ ምዃኑ ጣጣማዓን መንደላይ ምዃኑ እየ ዝፈልጥ። ኣነ መንደላይ ነዲኡ ነቦ እምበሪ ነቦይ ነደይ ዝውክል ኣይኮነ። ኣነ ወዲ መንደላይ ኣነ መንዲለካ ኣነ ቆርጨካ ኣነ ከረዳካ ሕርድ ኣቢለካ ከምኡ ኣነ ጣጣማዓን። ሼር ግበሮ ናብ ኩሉ ክበፅሕ። ታፕ ታፕ ኮፕሊንክ ኣይትሕመቑ።